ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀትሪ 22 ጥሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግዜ ብቐንዲ ነጥብታቱ ክፍልም። ፕሬዚደንት ኢሳያስ ኣብ ዘቤታዊ ጉዳያት ቃለ መሕትት ኣካይዱ። ኣብ ምምሕዳር ከባቢ ባዳ ተሳታፍነት ተምሃሮ ኣብ መኣዲ ትምህርቲ ዕቤት ኣመዝጊቡ። ኣብ ዞባ ጋሽ ባርካ ኣብ ምርግጋጽ ማሕበራዊ ድሕነት ኣድማዒ ንጥፈታት ተሰላሲሉ። ቱርኪ ኣብ ልዕሊ ሶርያ ዝርከቡ ሚሊሻታት ዝጀመረቶ ደብዳብ ቀጺላቶ። ኣብ ዓለም ካብ ኣርባዕተ ሕምሲት ዝተኻዕበተ ሃብቲ ናብ ካዝና ሰብ ጸጋ ከም ዝኣቱ ተገሊጹ። ኣብ ቻይና መጠን ዛሕሊ ናብ ኣሉታ 40 ዲግሪ ብምውራዱ ኣሉታዊ ጽልዋ ኣውሪዱ። ፕሬዚደንት ኢሳያስ ኣፈወርቂ ትማሊ ምሸት ምስ ማዕከናት ዜና ውሽጢ ሃገር ቃለ መሕትት ኣብ ኣገደስቲ እዋናውያን ዘቤታዊ ጉዳያት ኣካይዱ። ብመልክዕ ዜናዊ ጸብጻብ ንዝተዳለወ ትሕዝቶ ካልድ መሓመድ ብርሃን ከቕርቦ እዩ። ፕሬዚደንት ኢሳያስ ኣፈወርቂ ከም መቐጸልታ ናይቲ ብምኽንያት ሓድሽ ዓመት 2018 ብ14 ጥሪ ምስ ማዕከናት ዜና ውሽጢ ሃገር ዘካየዶ ቃለ መሕትት ኣብ እዋናውያን ዞባዊ ጉዳያት ትማሊ 20 ጥሪ ኣብ ኣገደስቲ ዘቤታዊ ጉዳያት ዘተኮረ ቃለ መሕትት ኣካይዱ። ፕሬዚደንት ኢሳያስ ኣብ ዝሓለፈ 26 ናይ ናጽነት ዓመታት ኣብ ምርግጋጽ ማሕበራዊ ፍትሕን ምውሓስ ማዕረ ዕድላት ንዜጋታትን ኣብ ጽላታት ትምህርቲ፣ ጥዕና፣ ቅረብ ማይ፣ ውሕስነት መግቢ ከምኡውን ትሕተ ቅርጺ ዝተገብረ ወፍርን ዝተመዝገበ ገስጋስን ከምኡውን ጽላታት ኢንዱስትሪ፣ ሃብቲ ዓሳን ቱሪዝምን ንምብርባርን ንምምዕባልን ዘሎ መደባት ብሰፊሑ ኣብሪሁ። እቶም ኣተኲርና ዝሰራሕናሎም ገና እውን ንሰርሓሎም ዘለና ቀረብ ማይን ኣገልግሎትን፣ ኤሌክትሪሲቲ ቀረቡን ኣገልግሎቱን፣ ትሕተ ቅርጽን ኣገልግሎትን መጓዓዝያ፣ ከምኡውን ኣገልግሎታት ጥዕናን ትምህርትን ክግበር ብዝጸንሐ ጻዕሪ ብዘይምግናን ዝምስገን ውጽኢት ከም ዝተመዝገበ ዝሓበረ ፕሬዚደንት ኢሳያስ፣ ኣብ ጽላታት ምስናዕ፣ ሃብቲ ዓሳን ቱሪዝምን ወሳኒ ትሕተ ቅርጺ ብዘይምምልኡ፣ ከምቲ ባህግናን ድሌትናን ብዙሕ ክንስጉም ከም ዘይከኣልና ብምግላጽ፣ ፖሊሲታትና ኣብ ቦትኡ እናሃለወ፣ ነቲ ኩነታት ብግቡእ ብምግምጋም፣ እቶም ጽላታት ኣብ ቁጠባዊ ሕውየት ኣበርክቶ ክገብሩ ምእንቲ፣ ንዝሓለፉ ብድሆታትና ብግቡእ መሚና ከነመሓይሾም ከም ዝግባእ ኣስሚሩሉ። ኣብ 2018 ብመጠን ናይቶም ኣብ ካልኦት ጽላታትን ኢንዱስትሪታትን ንገብሮም ናይ ልምዓት መደባት እዚኣቶም እውን ከም ቀዳምነት ክስራሓሎም ክኽእል ኣለዎ። እዚ ሕጂ ናይ ትምህርቲ፣ ናይ ጥዕና ኣገልግሎታት፣ ካልኦት ማሕበራዊ ኣገልግሎታት ዝበሃሉ እውን ኣብኡ ኣትዮም ክስራሓሎም እዩ። እዚ ሕጂ ክኸይድ ዝጸንሐ ን2018 ዓብዩ ወይ ገዚፉ፣ ናይ 2018 ንበይኑ ጥራይ ከዓ ዘይኮነ፣ ኣብ 19ን 20ን ከዓ ጽልዋ ከም ዝህልዎ ንዓታቶም ድርኺት ዝህብ መደባት ብተናጸል ከዓ ዘይኮነ፣ ናቱ ድምር ጥሙር ውጽኢት ክረአ ተባሂሉ ተታሕዘ ኣሎ። እዚኦም ምናልባሽ ካብቶም ኣገደስቲ ገደስቲ ዝበሃሉ እዮም። ብዛዕባ ማሽነሪ፣ ብዛዕባ ትሕተ ቅርጺ፣ ብዛዕባ ማይ፣ ብዛዕባ ኤሌክትሪክ ክትዛረብ ትኽእል ኢኻ። መወዳእታ ግን ናይ ኩሉ ልምዓትካ ዋላ ነቲ ዕብየት ናይ ትምህርቲ ወሳኒ ብቕዓት ናይ ሰብካ እዩ። ጸጋ ሰብካ ኣብ ምንታይ ደረጃ ኣሎ ኢልካ ክትግምግም ክትክእል ኣለካ። ነዚ ጉዳይ እዚ ጎሲኻ ኖ ማሽነሪ ምጺና፣ ኣብ ማይ ከምዚ ጌርና፣ ኣብ ኤሌክትሪክ፣ ኣብ ጸዓት ከምዚ ጌርና፣ ኣብ ትሕተ ቅርጺ ከምዚ ጌርና ኢልካ ክትዛረብ ስለ ዘይከኣል፣ ን2018፣ 19ን 20ን ብዕቱብ ገምጋም እንታይ እንታይ ምምሕያሻት ከነተኣታቱ ኣለና። ንዕኡ እውን ኣብ ባጀታዊ ስልዒት ዝዓበየ ቀዳምነት ክወሃቦ ተባሂሉ ተታሒዙ ኣሎ። ኣብ 2018 ቀዳምነትን ኣቓልቦን ዝወሃቦም መደባት ኣየኖት እዮም ንዝብል ሕቶ ክምልስ እንከሎ ድማ ፕሬዚደንት ኢሳያስ፣ ነቲ ዘዋህለልናዮ ማይ ብምልኣት ክንጥቀመሉ ምእንቲ መስናዊ ሕርሻታት ብምስፋሕ፣ ኣብዚ ሓድሽ ዓመት ሓደ ስጉምቲ ንቕድሚት ንኽንከይድ ዘኽእል ዕዮ ክዕመም ምዃኑ ድሕሪ ምብራህ፣ ኣብ ምድንፋዕ ሕርሻ፣ ሕርሻዊ ኢንዱስትሪ፣ ሃብቲ እንስሳን ፍርያት ጸባን ዘተኮረ መደባት እውን ከም ዘሎ ገሊጹ። መንግስቲ ንምትዕርራይ ደሞዝ ሰራሕተኛታትን ህንጸት መንበሪ ኣባይትን ብዝምልከት ኣብዚ ዓመት እዚ ሒዝዎ ዘሎ ናይ ትግባረ ውጥናት ብዝምልከት ድማ፣ ናይ 25 ተመክሮ ህንጸት ኣባይቲ ገለ ፈቲሑ እኳ እንተኾነ፣ ብዙሕ ዘይሰጎመ ጽላት ከም ዝኾነ ብምሕባር፣ ካብ 2018 ንደሓር በብመድረኹ ዝትግበር መደባት ህንጸት መንበሪ ከም ዝህሉ ድሕሪ ምግላጽ፣ ምትዕርራይ ደሞዝ ሰራሕተኛታት መንግስቲ እውን ናይ ምቑጣብ ባህሊ ብዝድርዕን ካብ 2017 ዝሕሰብ ውህሉል ብዘጠቓልልን ኣብዚ ዓመት እዚ ንምጅማሩ ይስራሓሉ ከም ዘሎ ኣረዲኡ። ናይ ኣባይቲ ሽግር ሲ ኣብ ሓደ ዓመት፣ ኣብ 2 ዓመት፣ ኣብ 5 ዓመት፣ ኣብ 10 ዓመት እውን ክትፈትሖ ኣይትኽእልን ኢኻ፣ ግን ዓመት ዓመት ክትስጉመሉ ክትክእል ኣለካ። ሓደ ካብቲ ዝዓበየ ክጥረ ዝነበሮ ዓቕሚ ኣብ ህንጻ ናይ ኣባይትን ህንጻ ናይ ዝተፈላለዩ ኣገልግሎታትን ክዓቢ ዝነበሮ ከምቲ ዝድለ ኣይሰጎመን። ኣብቲ ኢንዱስትሪ እቲ ዘድልየካ ጸጋ ሰብ ዝተፈላለየ ደረጃታት ናይ ሞያ ከምቲ ዝድለ ኣይማዕበለን። ተወዳድባ እውን ኣድማዒ ኣይኮነን ጸኒሑ ክሳብ ሕጂ። ናይ ደገ ትካላት እናምጻኻ ዝግበር ህቀናታት እውን ሓደ ሓደ ተፈተነ ብዙሕ ዝምስገን ኣይኮነን ጸኒሑ። ካፓሲቲ ቢልዲንግ ወይ ናይ ገዛእ ርእስና ዓቕሚ እውን ከነዕቢ ኣለና ተባሂሉ እተገብረ ህቀናታት ነቲ ዝድለ ሸቶታት ኣይወቕዐን። ንሱ ቦትኡ እናሃለዎ እንከሎ፣ ንሕና ናይ ህንጻ ንዋት ናይ ምፍራይ ዓቕምና ከነዕቢ ክንክእል ኣለና። እቲ ቀረብ፣ እቲ ኣገልግሎት ማዕረቲ ሸቶታት ከም ዝኸይድ ከነሳጉሞ ክንክእል ኣለና። ኣብ ቴክኖሎጂ ምምሕያሽ እውን እዚ ናይ ሰፍነግ ዝበለጸ ዕድላት ስለ ዘለዎ ንዕኡ ከነስፍሖ ተባሂሉ ኣብ ባጽዕ ዘሎ ከም ዝሰፍሕ፣ ኣብዚ ከባቢ ኣስመራ ሓድሽ ትካል ከም ዝምስረት፣ ኣብ ምዕራብ ኣብ ከባቢ ኣለቡ ዘሎ እውን ናቱ ናይ ምፍራይ ዓቐን ክዓቢ ክእል ምእንቲ ምምሕያሻት ተገይሮምሉ። ካብ 2018 ንደሓር ሓደስቲ መደባት ናይ መንበሪ ኣባይቲ ተታሒዞም ኣለዉ። ዝኾነ ካልእ መደብ ትዛረብ ትኽእል ኢኻ፣ ዝኾነ ካልእ ቀዳምነት ኣምጺኻ ክትዛረብ ትኽእል ኢኻ። መንበሪ ኣባይቲ ከይፈታሕካ ዝኾነ ካልእ ናይ ልምዓት መደባት ከተተግብር ግን ዝሕሰብ ኣይኮነን። ምኽንያቱ ሰብ እዩ ልዕሊ ኩሉ። ብዘይካዚ ፕሬዚደንት ኢሳያስ ንቅርጥውነት፣ ጽፈት፣ ብቕዓትን ኣድማዕነትን ትካላት መንግስቲ ጽልኡ ኣብ መደባት ልምዓትን ህንጸትን ብሰፊሑ ኣብሪሁ። ፕሬዚደንት ኢሳያስ ብዛዕባ እቲ ብግዳም እናተመወለን እናተኣልየን ክካየድ ዝጸንሐ ፖለቲካዊ ሽርሒ ፍልሰትን መንግስቲ ኤርትራ ነዚ ተጻብኦ እዚ ንምግጣም ዘካየዶ ዘሎ ሕጋውን ዲፕሎማስያውን ጻዕርን ኣብ ዝሃቦ ዝርዝራዊ መግለጺ፣ እቲ ውሽጣዊ ውህደትካ ብምድኻምን ዓቕምኻ ብምብራዝን ናይ ምግባትን ዕብለላን ስትራቴጂ ንምስግዳድ ዝዓለመ ብተጻባእቲ ዝካየድ ሸርሒ ብውዱብ መርበባት ዝካየድን ኢድ ገለ መንግስታት፣ ትካላት ጸጥታን ሕቡራት ሃገራትን እውን ከይተረፈ ዘለዎን ዓለማዊ ገበን ምዃኑ ብኣብነታት ኣሰንዩ ድሕሪ ምብራህ፣ መንግስቲ ኤርትራ እዚ ገበን እዚ ሕቡራት ሃገራት ዝሳተፎ መርመራታት ክግበረሉ ካብ 2013 ኣቤቱታኡ ብጽሑፍ ከስምዕ ምጽንሑ ብምግላጽ፣ ግዳይ ናይዚ ዝኾኑ ዘለዉ መንእሰያት ናበይ ይኸዱ ከም ዘለዉን ዕላማ እቲ ሸርሒ እንታይ ምዃኑን ብግቡእ ክግንዘብዎ፣ ሕብረተሰብን ስድራ ቤታትን ድማ ንቕሓቶም ከዕብዩ ከም ዝግባእ ጸቒጡ ኣዘኻኺሩ። ዓለማዊ ኣመታቱ ወይ ኢምፕሊኬሽን ናይቲ ዝካየድ ዘሎ ናይ ብሓቂ ኣብ ግፍሕ ዝበለ መቓን ወይ ኮንቴክስት ክረአ ዘለዎ እዩ። ንዓና ጥራይ ጠመተ ኣይኮነን። ንኣፍሪቃ ምንታይ ዕንወት የምርሖ ኣሎ? ንማእከላይ ምብራቕ ከም ምንታይ ኣትይዎ ኣሎ? እዚ ኩሉ ዝረአ ዘሎ ነውጺ መን ኣበጊስዎ? ስለምንታይ? ዝተፈላለየ ናይ ግብረ ሽበራ ትካላት መን ኣበጊስዎ? መን ይምግቦ? መን ይምውሎ? መን ይኣልዮ? ስለምንታይ እዚ ኩሉ ህውከት መጋበርያ ኮይኑ ንሰባት ኣብ ዕንወት፣ ኣብ ህልቂት ኣእትዩ ናብ ከም ዝኣመሰለ? ብጀካ እቲ ናህና ተመክሮ ብገፊሕ እውን ስለ ዝረኣናዮ፣ ቅድሚ 5 ዓመት ኣብ 2013 ባንኪሙን ዋና ጸሓፊ ከሎ ኣቤቱታና ኣቕሪብና። ንሕና እዚ ርእይቶና ዘለና ዝንፈልጥ ኢና ኣይኮነን ነይሩ። እዚ ጉዳይ እዚ ናቱ መጻኢ ኣንፈታት ኣዝዩ ተሓሳሳቢ ስለ ዝኾነ፣ ንሕና ናይ ገዛእ ርእስና ጉዳይ ጥራይ ዘይኮነ፣ ንኻልኦት ህዝብታት እውን ይትንክፍ ስለ ዘሎ፣ ሕቡራት ሃገራት ይኹን ባይቶ ጸጥታ ሓላፍነት ኣለዎ። ይመርምሮ፣ ናጻ ዝኾነ መርመራ የካይደሉ። እቶም ገበነኛታት ከኣ ብሕጊ ተሓታትነቶም ከረጋግጽ ክኽእል ኣለዎ። እቶም ግዳይ ናይዚ መርበባት እዚ ዝኾኑ ዘለዉ ከኣ ክከሓሱ ክኽእሉ ኣለዎም ብሕጋዊ መንገዲ። ሕቡራት ሃገራት ይኹን ባይቶ ጸጥታ ካልእ ሓላፍነት የብሉን። ሽዑ ትንበል ትንበል ዓይነት ኣፍካ ሃሽሃሽ ዓይነት እዩ። ከይንዛረብ ምእንቲ ጎስዮሞ ሓሊፎም 5 ዓመት ሓሊፉ። እዚ ሕጂ ናይ 21 ክፍለ ዘመን ባርነት ግን ዶብ ክግበረሉ ክእል ኣለዎ። ህዝብታት ዓለም ከዓ ክቃለስሉ ኣለዎም። ቅድሚ ዝኾነ ከዓ ኣፍሪቃ ክቃለሰሉ። ክቡራት ተዓዘብቲ፣ ቃለ መሕትት ፕሬዚደንት ኢሳያስ ብቕድሚ ትማሊ እዩ ተኻይዱ። ኣብ ዜና ትማሊ ብምባልና ይቕሬታ ንሓትት። ኣብ ካልእ ዜና፣ ኣብ ንዞባ ገልዓሎ ምምሕዳር ከባቢ ባዳ ክካየድ ብዝጸንሐ ጎስጓሳት ርድኢት ነበርቲ ብምብራኹ፣ ተሳታፍነት ተምሃሮ ኣብ ትምህርቲ ዓመታዊ እናዛየደ ይመጽእ ከም ዘሎ ተሓቢሩ። ርእሰ መምህር ማእከላይን ካልኣይን ደረጃ ቤት ትምህርቲ ቦሎሊ መምህር ዑስማን ዓሊ ሕመድ ንኤሪና ኣብ ዝሃቦ ሓበሬታ፣ ኮሚተ ወለዲ ምስ መምህራን ብዘለዋ ጽቡቕ ምትእስሳር ብዝተፈላለየ ምኽንያታት ካብ ትምህርቲ ኣቋሪጸን ዝነበራ ደቂ ኣንስትዮ እውን ዳግማይ ናብ ትምህርቲ ክምለሳ ብዝተኻየደ ጻዕሪ ቁጽሪ ተሳታፍነት ደቂ ኣንስትዮ ካብ ናይ ዝሓለፈ ዓመተ ትምህርቲ ብ12 ሚእታዊት ክብ ከም ዝበለ ገሊጹ። እታ ቤት ትምህርቲ ኣብዚ ዓመተ ትምህርቲ 2017/18 ናብ ካልኣይ ደረጃ ምስ ተሰጋገረት ኣብ ሻምናይ ክፍሊ ኣቋሪጸን ዝጸንሓ ደቂ ኣንስትዮ ናይ ታሽዓይ ክፍሊ ትምህርተን ክቕጽላ ዕድል ከም ዝረኸባ፣ ናይ መባእታ ትምህርቶም ዝዛዘሙ ተምሃሮ ዓድታት ዓዳይቶ፣ ሲሙቲ፣ ዓንዳላን ኣልሓን ድማ ናይ ማእከላይ ደረጃ ትምህርቶም ኣብ ቦሎሊ ይቕጽሉ ከም ዘለዉ መምህር ዑስማን ዓሊ ወሲኹ ኣብሪሁ። ወለዲ ብወገኖም ኣፍልጦኦምን ንቕሓቶምን ኣብ ኣገዳስነት ትምህርቲ እናዓበየ እኳ እንተመጸ፣ ምስ ምስፋሕ ኣገልግሎት ትምህርቲ ቁጽሪ ተሳታፍነት ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ገና ከምቲ ክኸውን ዝግብኦ ስለ ዘይኮነ፣ ጎስጓሳትን ኣስተምህሮታትን ዝያዳ ክሕይል ተላብዮም። ኣብ ምምሕዳር ከባቢ ባዳ እትርከብ ማእከላይን ካልኣይን ደረጃ ቤት ትምህርቲ ቦሎሊ ንዓድታት ኢረምለ፣ ሲሞቲ፣ ሌንዒ ባዳ፣ ኣልሓ፣ ዓንዳላ፣ ቦለልን ካልኦት ከባቢታትን ኣገልግሎት ትህብ። ኣብ ዞባ ጋሽ ባርካ ኣብ ምርግጋጽ ማሕበራዊ ድሕነት ኣድማዒ ንጥፈታት ከም ተሰላሰለ ተገሊጹ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ዞባ ጋሽ ባርካ ኣብ ምርግጋጽ ማሕበራዊ ድሕነት ኣድማዒ ንጥፈታት ከም እተሰላሰለ ዳይሬክተር ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብቲ ዞባ ኣቶ ኢዮብ ኪዳነ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ኢዮብ፣ ኣብ ዝሓለፈ ዓመት ልዕሊ 33 ሽሕ ህዝቢ ዝተሳተፎ ኣብ ምውጋድ ጎዳእቲ ልምድታት፣ ኣተሓሕዛን ኣተኣላልያን ቆልዑን ኣረጋውያንን፣ ከምኡውን ምኽባር መሰላት ዘድሃቡ ጽዑቓት ጎስጓሳት ከም እተኻየዱ ኣብሪሆም። ብዘይካዚ ምሕብሓብ ተኣለይቲ ቆልዑ፣ ምሕጋዝ ጽጉማት ተምሃሮ፣ ምውህሃድ መደባት ምህናጽ ኣባይቲ ንተኣለይቲ ስንኩላንን ምሕያል ንጥፈታት ሰራሕተኛታት ተሃድሶ ዓድን ዝኣመሰሉ ስርሓት ከም እተተግበሩን ዝምስገን ውጽኢት ከም እተረኽቦምን ምስናይ ኣብነታቱ ገሊጹ። ንግዳያት ናይቲ ኣብ ዓዲ እምኒ ንኡስ ዞባ ላዕላይ ጋሽ ዘጋጠመ ባርዕ ሓዊ ንምሕጋዝ ብደረጃ ሚኒስትርን ኣበርክቶ ህዝብን ሓገዝ ንምቕራብ እቲ ጨንፈር መምስ ዝምልከተን ኣካላት ተወሃሂዱ ኣድማዒ ስራሕ ከም ዝዓመመ ዝሓበረ ኣቶ ኢዮብ፣ ዝተፈላለየ ማሕበራዊ ሽግራት ንዘለዎም ስድራ ቤታትን ውልቀ ሰባትን መትከል እግሪ ሓገዛት ከም እተዋህበ፣ ብፍላይ ድማ ምስ እዚ ምክትታል ዶባት ብምትሕብባር ኣብ ንኡስ ዞባታት ፎርቶ ሳዋ፣ ሰልዓን ከርከበትን ንዝርከቡ 785 ተምሃሮ ካብ መኣዲ ትምህርቲ ንኸይሰናኸሉ ሓገዝ ከም እተገብረ ኣብሪሁ። እቲ ዝወረደ ክሳራ 7,356,980 ናቕፋ ከም ብሓድሽ ግን ከም ተሰርሐ፣ ስለዚ እቲ ዝድለ ሓገዝ ከም ተገብረሎም። ኣቶ ኢዮብ ብተወሳኺ ስድራ ስውኣት ነቲ ብመንግስቲ ዝኽፈሎም ደበስን ብህዝቢ ዝግበረሎም ገንዘባውን ዓይነታውን ሓገዛትን ንምውህሃድን ኣብ እዋኑ ንኽበጽሖምን ዝምስገን ዕዮ ከም እተሰላሰለ ገሊጹ። ካብ ዝተፈላለዩ ንኡሳን ዞባታት ገንዘብ ኮይኑ ውሒዝዎም። ስለዚ ሲ ዓዲ እምኒ ሲ ንብረቶም ደኣ ነዲዱ እምበር ማለት ሲ ተተኪእሎም እዩ። ስለዚ ንጽጉም ንምሕጋዝ ሕብረተሰብና ሲ ድሕር ኣይብልን። ዳይሬክተር ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ጋሽ ባርካ ኣቶ ኢዮብ ኪዳነ ኣብ መወዳእታ ኣብ 2018 ክትግበር ተወጢኑ ዘሎ መደባት ድሕሪ ምዝርዛር ኣብ ንጥፈታቶም ልዑል ግደ ንዘለዎም መሻርኽቲ ኣመስጊኑ። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ቱርኪ ኣብ ሰሜናዊ ሶርያ ኣብ ልዕሊ ዝርከብ ዕላማታት ናይቶም ብኣሜሪካ ዝድገፉ ሚሊሻታት ኩርድ ብ20 ጥሪ ደብዳብ ነፈርቲ ኲናትን ከቢድ ብረትን ከም ዘካየደት ማዕከናት ዜና ኣቃሊሐን። ቱርኪ ነቶም ከም ሽበራውያን እትገልጾም ዕጡቓት ሚሊሻታት ካብቲ ብሸነኽ ደቡብ ዝዳወባ ዞባ ዓፍሪን ናይ ሶርያ ጸራሪጋ ከተውጾም ዓሊማ ተካይዶ ከም ዘላ እያ ትገልጽ ዘላ። መንግስቲ ሶርያ ቱርኪ ኣብ ውሽጢ ሉዓላዊ መሬቱ ተካይዶ ዘላ ደብዳብ ኣትሪሩ ክቃወም እንከሎ፣ ሩስያ ድማ እቲ ወተሃደራዊ ወፍሪ ቱርኪ ንግጭት ሶርያ ዘጋድድ ምዃኑ ብምግላጽ ዘለዎ ስክፍታታት ገሊጹ። ሚሊሻታት ሶርያውያን፣ ይቕሬታ፣ ሚሊሻታት ሶርያውያን ኩርዳውያን ኣብ ዘውጽእዎ መግለጺ፣ በቲ መጥቃዕቲ ሽዱሽተ በርጌስ ዜጋታትን ሰለስተ ኣባላቶምን ከም ተቐትሉ ብምሕባር፣ ካልኦት 13 በርጌስ ከም ዝቖሰሉ ኣፍሊጦም። መንግስቲ ቱርኪ ብወገኑ ዛጊት ብዝተኻየደ ደብዳብ ልዕሊ 150 ዕላማታት ናይቶም ዕጡቓት ከም ዝተወቕዐ ብምሕባር፣ ካብ 21 ጥሪ ኣጋር ሰራዊት ከም ዝጽንበሩ ኣነጺሩ ኣሎ። ኣብ 2017 ብደረጃ ዓለም ኣብ ነፍሲ ወከፍ ዝተኻዕበተ 5 ዶላር ሃብቲ፣ እቲ 4 ዶላር ናብ ካዝና ወነንቲ ዝለዓለ ጥርዚ ጸጋ ሰባት ከም ዝኣተወ ብ22 ጥሪ ዝተዘርግሐ ጸብጻብ ኣነጺሩ። ኣብ ዓለምና ዘሎ ናይ ጸጋን ዕድላትን ፍልልይ ቀንዲ ጠንቂ ናይቲ ኣብ ልዕሊ ወዲ ሰብ ዝወርድ ዘሎ ሃስያ ምዃኑ ዝጠቐሰ እቲ መጽናዕቲ፣ ኣብ ዝሓለፈ ዓመት ጥራይ ኣብ ዓለም ካብ ዝተኻዕበተ ጠቕላላ ሃብቲ እቲ ልዕሊ 80 ሚእታዊት ናብ ካዝናቶም ትሕቲ 1 ሚእታዊት ካብ ጠቕላላ ብዝሒ ህዝቢ ዓለም ዝውክሉ ወነንቲ ዝለዓለ ጥርዚ ጸጋ ከም ዝኣተወ ኣነጺሩ። እቲ መጽናዕቲ ወሲኹ፣ ኣብ 2017 ቢልዮነራት ዘኻዕበትዎ መጠን ሃብቲ ልዕሊ 760 ቢልዮን ዶላር ምንባሩ፣ እዚ ድማ ሸውዓተ ዕጽፊ ናይቲ ኣብ ዓለም ዘሎ ክቱር ጥሜትን ድኽነትን ጠቕሊልካ ንምእላይ ዘድሊ ምዃኑ ኣብሪሁ። ብዘይካዚ፣ ሃገራት ተወሳኺ ቁጠባዊ ኣታዊ ንምኽዕባትን ዕድላት ሸቕለት ንምፍጣርን ብዝብል ዕላማ ብዘተኣታተዎ ናይ ምፍዃስ ግብሪ ንሰብ ጸጋን ካልእ ሕጋጋትን ሰብ ጸጋ ዓለምና ልዕሊ 200 ቢልዮን ዶላር ክኸፍልዎ ዝግብኦም ዝነበረ ግብሪ ከይከፈሉ ከም ዝተረፉ ተነጺሩ። እዚ ጸብጻብ እዚ ኣብቲ ካብ 23 ክሳብ 26 ጥሪ ኣብ ከተማ ዳቮስ ስዊዘርላንድ ኣብ ዝካየድ ዋዕላ መራሕቲ ብቁጠባን ቴክኖሎጂን ዝበልጸጋ 20 ሃገራት ማለት G20 ክቐርብ ተወጢኑ ከም ዘሎ ተፈሊጡ። ኣብ ሰሜናዊ ምብራቕ ቻይና መጠን ዛሕሊ ናብ ትሕቲ ኣሉታ 40 ዲግሪ ሴንቲግሬድ ብምውራዱ ኣብ ዕለታዊ መነባብሮ ኣሉታዊ ጽልዋ ከም ዝገበረ ተሓቢሩ። ኣብቲ ከባቢ ኣሉታ 26 ዲግሪ ሴንቲግሬድ ዝበጽሕ መጠን ዛሕሊ ልሙድ ምዃኑ ዝጠቐሱ ጸብጻባት፣ ኣብዚ እዋን እዚ ተፈጢሩ ዘሎ ልዑል መጠን ዛሕሊ ዜጋታት ካብ ኣባይቶም ከይወጹን ዕለታዊ መነባብሮም ከየካይዱን ዓንቂጽዎም ከም ዘሎ ኣረዲኡ። እቲ ዝሑል ኩነታት ኣየር ከቢድ ግመ ብምፍጣሩ መጠን ርእየት ናብ ትሕቲ 50 ሜትሮ ወሪዱ ከም ዘሎ ተገሊጹ። እቲ ምሒር ዛሕሊ ዝመልኦ ኩነታት ኣየር ንዝመጽእ ሳምንታት ክቕጽል ከም ዝኽእል ዝእምት ትንቢታት ስለ ዘሎ፣ ዜጋታት ኣብ ዕለታዊ ንጥፈታቶም ጥንቃቐ ክገብሩ ሰብ መዚ ሲቪላዊ ድሕነት ቻይና መኺሮም። ብ20ን 21 ጥሪ ደቂ ኣንስትዮ ኣብ ፖለቲካውን ምምሕዳራውን ጽፍሕታት ኣሜሪካ ዘለወን ተሳታፍነት ክብ ክብል ዝጽውዕ ሰፊሕ ሰላማዊ ሰልፍታት ኣብ ዓበይቲ ከተማታት እታ ሃገር ተኻይዱ። እቲ ብዓሰርተታት ኣሽሓት ዝቑጸራ ደቂ ኣንስትዮ ዝተሳተፈኦ ሰላማዊ ሰልፊ ብቐንዱ ኣብ ዋሽንግተን፣ ኒውዮርክን ካሊፎርኒያን ከም ዝተኻየደ ዘቃልሓ ማዕከናት ዜና፣ ሰልፈኛታት መሰል ደቂ ኣንስትዮ ክኽበርን ኣብ ፖለቲካዊ ጽፍሒ ዘለዎም ቦታ ክሕይል ዝጽውዕ እዩ። ማዕከናት ዜና ድማ ነዚ ከቃልሕኦ ውዒለን ኣለዋ። እዚ ሰላማዊ ሰልፊ ብዓይነቱ ንኻልኣይ ግዜ ዝካየድ ዘሎ ምዃኑ ዝሕብሩ ጸብጻባት፣ ዝሓለፈ ዓመት ተመሳሳሊ ሰላማዊ ሰልፊ ተኻይዱ ምንባሩን ኣብታ ሃገር መጠናዊ ናይ ኣረኣእያ ለውጢ ኣምጺኡ ከም ዘሎን እዩ ዝግለጽ። ቁጽሪ ኣብ ፌደራላዊ ጸፍሕን ፖለቲካዊ መዝነትን ዝርከባ ደቂ ኣንስትዮ ኣሜሪካ ኣብዚ እዋን እዚ ሓድሽ ክብረ ወሰን ሒዙ ከም ዘሎ እዮም ጸብጻባት እታ ሃገር ዝሕብሩ። ብ20 ጥሪ ምሸት ኣብ ከተማ ካቡል ኣፍጋኒስታን ኣብ ዝርከብን ብጽኑዕ ከም ዝሕሎን ዝግለጽ ሆቴል ብዝተኻየደ ሽበራዊ መጥቃዕቲ ኣርባዕተ ፈጸምቱ ሓዊስካ ብውሕዱ ትሽዓተ ሰባት ከም ዝተቐትሉን ካልኦት ሓያሎ ከም ዝቖሰሉን ተሓቢሩ። እቶም ኣባላት ጣሊባን ምዃኖም ዝተገልጹ ኣጥቃዕቲ ናይ ፍሉይ ሓይልታት ኣፍጋኒስታን ዩኒፎርም ተኸዲኖም ናብቲ ሆቴል ብምእታው ነቲ መጥቃዕቲ ከም ዝፈጸሙ ዝሓበሩ ሰብ መዚ ጸጥታ፣ ድሕሪ ነዊሕ ሰዓታት ዝወሰደ ምልውዋጥ ተኹሲ ኩሎም እቶም ዕጡቓት ከም ዝተቐትሉ ኣረጋጊጾም። እቲ መጥቃዕቲ ኣብ ዝተፈጸመሉ ኣብቲ ሆቴል 41 ወጻእተኛታት ዝርከብዎም 150 ሰባት ምንባሮም ሚኒስትሪ ውሽጣዊ ጉዳያት ኣፍጋኒስታን ሓቢሩ። ኣብ ከተማ ቶክዮ ጃፓን ናይ ፈለማ ምዃኑ ዝተገልጸ ኣብ እዋን መጥቃዕቲ ሚሳይልን ካልእ ኣዕነውቲ ኣጽዋርን ክውሰድ ኣብ ዘለዎ ስጉምቲ ዘተኮረ ናይ ሲቪላዊ ድሕነት ልምምድ ብ21 ጥሪ ተኻይዱ። ኣብቲ ልምምድ ብኣማኢት ዝቑጸሩ ነበርቲ እታ ከተማ ከም ተሳተፉ ክግለጽ እንከሎ፣ ብቐንዱ ናይ መጠንቀቕታ ድምጺ ኣብ ዝሰምዕሉ ድሕነት ዜጋታት ንምውሓስ ናብ ዝተዳለወ ቦታታት ብቕልጡፍ ክጉዕዙ ዝዓለመ ምንባሩ ተሓቢሩ። ኣብ ሓያሎ ከተማታት ጃፓን ኣብ ምዝዛም ዝሓለፈ ዓመትን ምጅማር እዚ ወርሕን ተመሳሳሊ ልምምድ ክካየድ ምጽንሑ ይግለጽ። ሰሜን ኮርያ ኣብ 2017 ዘካየደቶ ፈተነ ክልተ ናይ ነዊሕ ርሕቀት ባሊስቲክ ሚሳይል ብልዕሊ ጃፓን ከም ዝሓለፈ ይፍለጥ። በቲ ፈተነ ሚሳይል ዝሰግአት ጃፓን ብወገና ናይ ነዊሕ ርሕቀት ሚሳይላት ዓቕማ ንምድልዳል ትሸባሸብ ከም ዘላ እዩ ዝሕበር። ክቡራት ተኸታተልቲ፣ ዜና ኣብዚ ይፍጸም። ዝተረፉ መደባትና ሰላም። ሰላም ክቡራት ተዓዘብትና፣ ከመይ ጸኒሕኩም? ንሎሚ ሶኒ 22 ጥሪ ዝተዳለወ ዜና ስፖርት እንሆ። ሃገራዊት ጋንታ ኤርትራ ከተሳተፎ ዝቐነየት ዙር ኣሚሳ ቦንጎ 2018 ትማሊ ሰንበት ብዝተኻየደ ሻብዓይን ናይ መወዳእታን መድረኽ መጋረጃ ዓጽዩ። ተቐዳደምቲ ካብ ቢከለ ተበጊሱ ኣብ ሊበርቪለ ብዝተዛዘመ ናይ 140 ኪሎ ሜትር ዝርሕቐት ውድድር እዮም ኣካይዶም። ተቐዳደምቲ ኣብ ሰዓት 44.81 ኪሎ ሜትር እናረገጹ እዮም ናብ ቅጽበታዊ ውድድር ኣምሪሖም። ኣብ መወዳእታ ድማ ኢጣልያዊ ተቐዳማይ ክለብ ዊለር ትሬስቲና ሉካ ፓኪዮኒ ንውድድሩ ብ3 ሰዓትን 7 ደቂቕን 27 ካልኢትን ብምዝዛም ቀዳማይ ኮይኑ ክዕወት እንከሎ፣ ተቐዳደምቲ ዴልኮ ማርሴን ሶባክ ናቹራን ጆን ስፕሮንቶንን ዮሴፍ ሮጊግን ካልኣይን ሳልሳይን ኮይኖም ንውድድሮም ዛዚሞም። ኤርትራውያን ተቓደምቲ ካብ ዕዉት ግዜ ከይከሰሩ ዘመዝገበዎ ውጽኢት ምስ እንምልከት፣ ተቓደምቲ ክለብ ባይኬድ ሜሮን ኣብርሃም ካብ ዕዉት ግዜ ከይከሰረ ሻድሻይ፣ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ታሽዓይ፣ ሚካኤል ሃብቶም ሲራክ ተስፎም መበል 14 15 ደረጃ ብምሓዝ ንውድድሮም ምስ ቀዳሞት 20 ተቐዳደምቲ ኮይኖም ፈጺሞም። በዚ መሰረት ኣብዚ ንሸውዓተ መድረኻት ዝተኻየደ ውድድራት ዙር ላትሮፒካለ ኣሚሳ ቦንጎ ተቐዳዳማይ ሃገራዊት ጋንታ ሩዋንዳ ዮሴፍ ኣሮርያ ብውህሉል 23 ሰዓትን 52 ደቂቕን 24 ካልኢትን ንናይ ግዜ ብጫ ማልያ ዙር ኣሚሳ ቦንጎ 2018 ተዓዊቱላ። ጀርመናዊ ተቐዳዳማይ ክለብ ባይኬድ ኒቆዲሞስ ሙለር ካልኣይ፣ ከምኡ ኸኣ ፈረንሳዊ ተቐዳዳማይ ክለብ ዳይሬክት ኤነርጂ ዳሜን ጋውዲን ሳልሳይ ኮይኖም ብምክትታል ንውድድሮም ዛዚሞም ኣለዉ። ኣብዛ ናይ ግዜ ማልያ ኤርትራውያን ተቓደምቲ ዝሓዝዎ ደረጃታት ሄኖክ ሙሉብርሃን መበል 16፣ ከምኡ ኸኣ ተስፎም ዑቕባማርያም መበል 18 ደረጃ ብምሓዝ ምስ ቀዳሞት 20 ብምዃን ንውድድሮም ፈጺሞም። ንናይ ነጥቢ እትወሃብ ቀጠልያ ማልያ ኣውስትራልያዊ ብሬንተን ሮጀርስ ብ165 ነጥቢ ክዕወተላ እንከሎ፣ ኣብዛ ማልያ ኤርትራውያን ተቐዳደምቲ ተስፎም ዑቕባማርያም፣ ዘመንፈስ ሰለሙን፣ ሲራክ ተስፎም ናይ 11፣ 12፣ 28 ደረጃታት ክሕዙላ እንከለዉ፣ ኣብዚ ውድድር ንክለብ ባይክ ኤድ ወኪሉ ዝተሳተፈ ሜሮን ኣብርሃም ድማ ናይ 14 ደረጃ ክሕዘላ ክኢሉ። ብደረጃ ጋንታ ኤርትራ ካብ ዕውትቲ ጀርመናዊት ክለብ ባይክ ኤድ ብ7 ደቂቕን 34 ካልኢትን ድሒራ ናይ ራብዓይ ደረጃ ሒዛትሉ። ክቡራት ተዓዘብትና፣ ንሎሚ ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።